ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ንሎሚ ሰንበት 21 ሓምለ ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ማዕርግ ይካየድ ኣሎ። ኤርትራ ዋዕላ ንግዲ ኮሜሳ ተሳቲፋ። ንጽጉማት ዝግበር ሓገዝ ኣፍራይነት ብዝኹስኩስ መልክዑ ክስራሓሉ ሚኒስተር ልኡል ገብረኣብ ጸዊዓ። ወታደራዊ ልምምድ ዶብ ኮርያን ኣሜሪካን ዝመጽእ ወርሒ ነሓሰ ክካየድ ምዃኑ ተገሊጹ። ኣብ ፖርቱጋል ባርዕ መሮር ሰብኣውን ንዋታውን ክሳራታት የውርድ ኣሎ። ልዕሊ ክልተ ሲሶ ክፋል ኣሜሪካ ብኽቱር ዋዒ ተጠቒዑ ከም ዘሎ ተሓቢሩ። ዝርዝራት ዜና። መበል 18 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ትማሊ 20 ሓምለ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤልን ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣይርላንድን ኣቶ እስቲፋኖስ ሃብተማርያምን ኣብ ዝተረኽብሉ ምዕሩግ ስነ ስርዓት ብኣማኻሪ ፕረዚደንት ኣቶ የማነ ገብረኣብ ተኸፊቱ። ኣብዚ ኣብ ከተማ ለንደን ንኻልኣይ መዓልቱ ቀጺሉ ዝወዓለ ወናማትን ጸለውትን ኤርትራውያንን ናይ ጎረባብቲ ሃገራት ጉጅለታትን ዝሳተፍዎ ባህላዊ መሰናድኦታት፣ ሰሚናር ብዛዕባ ህሉው ኩነታት ቁሸት ምህዞታት፣ መደብ ሽንግርዋ፣ ከተማታት ማንቸስተር፣ በርሚንግሃም፣ ኖቲንግሃም፣ ኮቨንተሪ፣ ኣርባዕተ ዞባታት ከተማ ለንደን ከምኡውን ማሕበር ተጋደልቲ ነበር ዝተሳተፍዎ ቁሸት ትካላትን ዞባታትን ቀሪቡ ኣሎ። ብምኽንያት ብሩራዊ ኢዮቤልዩ ምስራት ሳዋን ምጅማር ሃገራዊ ኣገልግሎትን ብኣባላት ሃገራዊ ኣገልግሎት ዝተዳለወ ንህይወት ኣብ ሳዋን ተዘክሮታቱን ብመደብ ሃገራዊ ኣገልግሎት ዝኹስኮስ ክብርታት፣ ተራ ኣባላት ሃገራዊ ኣገልግሎት ኣብ ምውሓስ ልኡላውነትን መደባት ህንጸት ሃገርን ዘንጸባርቕ ቁሸት ንናይ ሎሚ ዓመት ፌስቲቫል ኤርትራውያን ነበርቲ ዓባይ ብሪጣንያ ፍሉይ ድምቀት ከም ዝሃቦ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣማኻሪ ፕረዚደንት ኣቶ የማነ ገብረኣብ ንተሳተፍቲ ብዝገበሮ ሰሚናር ኣብ ህልው ኩነታት ሃገርን ዞባዊ ምዕባለታትን ገስጋስ ናይቲ ዓመት ኣቑጺሩ ዘሎ ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባና ፈጢርዎ ዘሎ እወታዊ ጽልዋን ዲፕሎማስያዊ ጻዕርታትን ዝምዝገብ ዘሎ ዓወታትን ክትግበሩ ተበጋጊሶም ዘለውን ተወጢኖም ኣብ ቀረባ ግዜ ዝትግበሩ መደባት ልምዓት ከምኡውን ተሳትፎ ዜጋታት ኣብ ሃገራዊ መደባት ዝተኮረ ሰፊሕ መግለጺ ሂቡ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ብወገና፣ ደቂ ኣንስትዮ ትማልን ሎምን ብዝብል ኣርእስቲ ንኣካየድቲ ጨንፈር ማሕበር ኣብ ዓባይ ብሪጣንያ ኣብ ኣድማዕን ብቑዕን ምሕደራን መሪሕነትን ኣብ ትግባረ መደባት ስራሕን ምስኡ ዝኸይድ ካልእ ዛዕባታትን ኣስተምህሮ ሂባ። ብዘይካዚ፣ ኣብ ዓዲ እንግሊዝ ዝነብሩን ብሞያኦም ኣብ መደባት ህንጸት ሃገርን ምውርጻጽ ትካላትን ኣበርክቶ ንምግባር ናብ ሃገሮም እናተመላለሱ ዓለም ዝበጽሓቶ ቴክኖሎጂ ናብ ወገናቶም ንምስግጋር ዝነጥፉ ዘለዉ መንእሰያት መደባቶምን ተመክሮኦምን ተሳተፍቲ ፌስቲቫል ኣካፊሎም። ናብ ካልእ ዜና ምስ ንሰግር፣ ኤርትራ ሶርስ 21 ኣብ ዝተሰመየ ዋዕላ ንግዲ ሓበራዊ ዕዳጋ ምብራቕን ደቡብን ኣፍሪቃ ማለት ኮሜሳ ተሳቲፋ። ኣብዚ ካብ 17 ክሳብ 21 ሓምለ ኣብ ከተማ ናይሮቢ ኬንያ ዝተጋብአ ዋዕላ ብኣምባሳደር ኣብ ኬንያ ኣቶ በየነ ርእሶም ዝተመርሐ ልኡኽ ኤርትራ ተሳቲፉ። ኣብቲ መኽፈቲ ስነ ስርዓት ፕረዚደንት ኡሁሩ ኬንያታ ናይ ኬንያ፣ ፕረዚደንት ፓራማሲቭ ፒላይ ናይ ሞሪሸስ፣ ፕረዚደንት ኢድጎር ሉንጉ ናይ ዛምቢያ፣ ፕረዚደንት ዩዌሪ ሙሰቪኒ ናይ ኡጋንዳ ከምኡውን ሚኒስተራት ኣባል ሃገራት ኮሜሳ ተረኺቦም ነይሮም። ኣብዚ ዋዕላ ኣብ ኣገዳስነት ምትሕብባር ሃገራት ንዕቤት ንግዳውን ቁጠባዊ ምትእስሳር፣ ተራ መንግስታት ኣብ ምዕባለን ምድንፋዕን ንግዳዊ ንጥፈታት፣ ኣገዳስነት ህንጸት እምነት፣ ምትእምማንን ግሉጽነት ኣብ ንግዳዊ ሽርክነት፣ መጻኢ ሕርሻ ምስናዕን ኣብ ዝብሉን ካልኦትን ዛዕባታት ዘተ ተኻይዱ። ንጽጉማትን ስንኩላንን ዜጋታት ዝግበር ደገፍ ተመጽዋትነት ኣወጊዱ ኣፍራይነት ብዝኹስኩስን ባህሊ ዓያይነት ብዘጎልብትን መንገዲ ክስራሓሉ ከም ዝግባእ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ሓቢራ። ንጸብጻብ ወኪል ኤሪና መሓሪ በላይ፣ ኣርሴማ ኣስመሮም። ሚኒስተር ልኡል ብ19 ሓምለ ኣብ ከተማ ባጽዕ ኣብ ዝተገብረ ገምጋም ስራሕ ጨንፈር እቲ ሚኒስትሪ ኣብ ዝሃበቶ መግለጺ፣ ኣብ ዞባ ሰሜናዊ ቀይሕ ባሕሪ ንስድራ ስዉኣት ንምሕጋዝን ንምድባስን ብመንእሰያት ዝተገብረ ደገፍ ጽቡቕ ኣብነት ስለ ዝኾነ፣ ከም ተመክሮ ኣብ ካልኦት ዞባታት ንምትእትታው ጻዕርታት ክካየድ ምዃኑ እውን ገሊጻ። ሓገዝ ዝተገብረሎም ስድራ ስዉኣት፣ ስንኩላንን ጽጉማት ወገናትን ኣብ ምንታይ ደረጃ ከም ዝበጽሑ ምክትታል ሓላፍነት ናይቶም ኣብ ንኡስ ዞባታት ዝርከቡ ሰራሕተኛታት እቲ ሚኒስትሪ ምዃኑ ጠቒሳ ድማ፣ መሰላት ቆልዑ ንምሕላው ከምኡውን ንግዳያት HIV ንምሕጋዝ ብኮምን መሻርኽትን ክሰላሰል ዝጸንሐ ንጥፈታት እወታዊ ውጽኢት ከም እተረኽቦ ኣብሪሃ። ሚኒስተር ልኡል ኣብ መወዳእታ፣ መሰላት ሰራሕተኛን ድሕነቱን ዝረጋገጸሉ ባይታ ንምጥጣሕ፣ ሚኒስትሪ ዕዮን ማሕበራዊ ድሕነትን ዝገብርዎ ምክትታል ክዓቢ፣ ኣብ መንጎ ኣስራሓይን ሰራሕተኛን ዝፍጠር ክርክር ድማ ቅልጡፍ መዕለቢ ክረክብ፣ ኣብ ንኡስ ዞባታት ኣተኩሮ ተዋሂቡ ክስራሓሉ ኣተሓሳሲባ። ኣብቲ ኣኼባ ብመሰረት ዝቐረበ ጸብጻብ፣ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ሰሜናዊ ቀይሕ ባሕሪ ኣብ ውሽጢ 2019 ዓመተ ምህረት ክትግበሩ ካብ ዝተወጠኑ ድሕነት ሰራሕተኛታት፣ ደገፍ ጽጉማት፣ ምጥያስ ስንኩላንን ካልእን ዘጠቓልሉ መደባት እቶም 60 ሚእታዊት ከም እተተግበሩ ክፍለጥ ተኻኢሉ። ኣብ መወዳእታ ተሳተፍቲ ሰበኽ ሳግማዊ ህይወት ንጽጉማት ንምሕጋዝ ዓንቃጺ ኮይኑ ከም ዘሎ ብምጥቃስ፣ ንደበስ ኢሎም ካብ ንኡስ ዞባታት ገልዓሎ፣ ፎሮን ሽዕብን ናብ ባጽዕ ንዝመጹ ዘለዉ ስድራ ቤታት ኣብ ቦታኦም ከም ዝኽፈሉ ክግበር፣ ኮም ዝሰረቱ ተሃድሶ ስንኩላን ክድፍኣሉ፣ ከምኡውን ብዛዕባ ኣረጋውያንን ጽጉማትን መጽናዕቲ ክካየድ ዝብሉ ርእይቶታት ኣቕሪቦም። ምምሕዳር ዞባ ዓንሰባ ብ18 ሓምለ መንፈቓዊ ገምጋም ስራሕ ኣብ ዘካየደሉ ንዝበረኸ ውጽኢት ዝዓለመ መርሓ ስራሕ ሓንጺጹ። ኣብቲ ኣብ ከተማ ከረን ዝተኻየደ ኣኼባ፣ ኣብ ጽላታት ሕርሻ፣ ማሕበራዊ ኣገልግሎት፣ ህንጻዊ ልምዓት፣ ቱሪዝም፣ ምውርጻጽ ስታስቲካዊ ሓበሬታ፣ ባህልን ስፖርትን፣ ንግድን ሰንዓን ማዕድንን፣ ከምኡውን ካልኦት ጽላታት ንዝተሰላሰለ መደባት ብመንጽር ብልጫታቱን ሕጽረታቱን ገምጊሙ። ኣብ ሕርሻዊ ልምዓት ኣብ ሽዱሽተ ንኡስ ዞባታት ብልዕሊ 25 ሚልዮን ናቕፋ 10 መጠነ ንኡስ ዲጋታት ይስርሓ ከም ዘለዋ፣ ድሮ እውን ልዕሊ 66 ሚእታዊት መስርሕ ህንጸተን ከም ተዛዘመ፣ ብዝናብ ኣዝመራ ኣስታት 7,000 ሄክታር፣ ልዕሊ 760 ሄክታር ኣሕምልትን ይለምዕ ከም ዘሎ፣ ኣብ ኣስታት 58 ሄክታር ከኣ ዝተፈላለዩ ፍረታትን ተምርን ለሚዑ ምህላዉ ተሓቢሩ። ኣብ ህንጻዊ ልምዓት ድማ ፍልፍለ፣ ሃበሮ ጻዕዳ፣ ደቀምሓረ፣ ዒላ ብርዕድ፣ ሓጋዝ፣ ሓልሓለን ኣስማጥን ቅየሳን ውጥንን ናይ ቅየሳ ስራሕ ንፕሮጀክት ማይ ሓጋዝ፣ ከምኡውን መጽናዕቲ ዕቃበ ጥንታዊ ቅርስታት ካብቶም ዝተሰላሰሉ ንጥፈታት ምዃኖም በሪሁ። ተሳተፍቲ ብወገኖም፣ ጽገና ዘድለየን ትካላት ወሃብቲ ኣገልግሎታት ቆላሕታ ክግበረለን፣ ግብሪ መሬት ሕርሻን ክፍሊት ኣገልግሎታትን ኣብ ግዜኡ ክእከብ፣ ኣብ ዝራእቲ ዝረኣዩ ባልዓት ብቕልጡፍ መድሃኒት ክንጸገሎም ዝብሉን ካልኦትን ርእይቶታት ኣቕሪቦም። ኣብ መወዳእታ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብዛዕባ ምዕባለታት ሕርሻ ንዝምልከቶም ኣካል ኣብ ግዜኡ ንጹርን ደቂቕን ሓበሬታ ክወሃብ፣ መደባት ምዕቃብ ሓመድን ማይን ብመጽናዕቲ ክሰላሰልን ኣብ ንኡስ ዞባታት ኣስማጥን ሃበሮን ክድፍኣሉን፣ ተሳትፎ ኮም ኣብ ጽገና ጽርግያታት ክዓዝዝ፣ ጽርግያ ገለብ ሽዕብ ግቡእ መጽናዕቲ ክግበረሉ፣ ጽርግያ ምሕላብ ገለብ ብወፈራ ክስራሕ፣ ምምሕዳራት ድማ ዓቕሚ ሰበን ብግቡእ ከጽንዓን ከማዕብላን ኣዘኻኺሩ። ኣብ ዝተፈላለዩ ከባቢታት ሃገርና ዝርከቡ ኣብ እዋን ሓርነታዊ ቃልስን ምኽባር ልኡላውነትን ቅያ ዝተፈጸመሎም ድፋዓት ምስክር ጅግንነትን መስዋእትነትን ስለ ዝኾኑ ክብጽሑን ታሪኾም ብግቡእ ክውረስን መዘኻኸሪ ቀሪቡ። እዚ መዘኻኸሪ እዚ ዝቐረበ መንእሰያት ሰራሕተኛታት ንኡስ ዞባ ሰንዓፈ ብምኽንያት ጽምብል ብሩራዊ ኢዮቤልዩ ምስራት ሳዋን ምጅማር ሃገራዊ ኣገልግሎትን ኣብ ድፋዓት ግንባር ዛላምበሳ ዑደት ኣብ ዘካየዱሉ እዩ። ኣብቲ ውዕሎ ዝተሳተፉ ሓርበኛታት ወራር ወያኔ ንምፍሻልን ልኡላውነት ሃገር ንምውሓስን ኣብቲ ግንባር ብዛዕባ ዝተፈጸመ ጅግንነት ኣብ ዝሃብዎ መብርሂ፣ ኣብ ዝተገብረ ምርብራብ 80 ሚእታዊት ኣባላት ሓይልታት ምክልኻል ኤርትራ ኣባላት ሃገራዊ ኣገልግሎት ከም ዝነበሩ ገሊጾም። እቲ ዝተራእየ ጅግንነት ንተራ ሳዋን መደባት ሃገራዊ ኣገልግሎትን ኣብ ምስግጋር ክብርታት ሰውራ ዘጉልሕ ምዃኑ እቶም ሓርበኛታት ብተወሳኺ ገሊጾም። ኣብ ነፍሲ ወከፍ ስድሪ መሬት ኤርትራ ዘይተበርበረ ክቡር ታሪኽ ጅግንነት ከም ዘሎ ክግንዘቡ ከም ዝኸኣሉ ዝጠቐሱ ዑደተኛታት፣ ማዕረ ማዕረ ልምዓታዊ መደባት ምውርራስ ታሪኽ ይጽንሓለይ ዘይበሃሎ ዕማም ክኸውን ኣተሓሳሲቦም። ጨንፈር ሚኒስትሪ ትምህርቲ ንኡስ ዞባ ዓዲ ዃላ፣ መስርሕ ምምሃር ምስትምሃርን ዘጋጥሙ ጸገማት ኣለሊኻ ፍታሕ ንምምጻእ ዝዓለመ ርክብ ብ11ን 12ን ሓምለ ኣካይዱ። ኣብቲ ርእሰ መምህራን ሱፐርቫይዘራትን ዝተሳተፎ ርክብ፣ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ፣ ኣብ ዓመተ ትምህርቲ 2018 2019 መጠን ምሕላፍ ተምሃሮ ኣብ መባእታ 81.3 ሚእታዊት፣ ኣብ ማእከላይ ደረጃ 65.8 ሚእታዊት፣ ኣብ ካልኣይ ደረጃ ድማ 72.3 ሚእታዊት ምንባሩ ጠቒሱ፣ ንዝሓሸ ውጽኢት ወለድን መምህራንን ውሁድ ጻዕርታቶም ከሐይሉ ኣዘኻኺሩ። ተሳተፍቲ ምምሃርን ምስትምሃርን ኣብ ዘጋጥም ብድሆታትን ዝነበሮም ብልጫታትን ብሰፊሑ ድሕሪ ምምይያጥ፣ ቀንዲ ጠንቂ ምትራፍ ተምሃሮ ትሑት ተገዳስነት ተምሃሮን ዘይምክትታል ወለድን ምዃኑ ብምግምጋም፣ ነቲ ተለልዩ ዘሎ ጸገም ንምፍታሕ ኣብ ህዝብን ተምሃሮን ሓያል ጎስጓሳት ክካየድ ሓሳብ ኣቕሪቦም። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ መሰረታዊ ትምህርቲ መምህር ተወልደ ብርሃ ድማ፣ ንኣገዳስነት ናይቲ ኣኼባን ኣብኡ ዝተኻየደ ዘተን ብምጥቃስ፣ ንዝያዳ ውጽኢታውነትን ምሕያል ተወዳዳርነትን ድኹም ጎኒ ተምሃሮ ኣለሊኻ ክፍወስ ከም ዝግባእ ኣተሓሳሲቡ። ኣብ ንኡስ ዞባ ዓዲ ዃላ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 36 ኣብያተ ትምህርቲ ኣለዋ። ኣብ ንኡስ ዞባ ተሰነይ ብሞያታት ቀዳማይ ረድኤት፣ ቅብኣን ኤሌክትሮኒክስን ዝሰልጠኑ 223 መንእሰያት ብ13 ሓምለ ተመሪቖም። እቶም መንእሰያት 168 ብቀዳማይ ረድኤት፣ 26 ብቅብኣ፣ 29 ድማ ብኤሌክትሮኒክስ እዮም ካብ 1 ክሳብ 3 ኣዋርሕ ሰልጢኖም። ሰልጠንቲ ንዝቐሰምዎ ሞያ ብግብሪ ንክሰርሕሉ ናይ ልቓሕ ዕድላት ተራሒሎም ከም ዘሎ ኣብ ሃማመተኤ ዞባ ጋሽ ባርካ ሓላፊ ክፍሊ ፕሮጀክት መንእሰይ ዳንኤል ኣብርሃ ሓቢሩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብግድኡ፣ እቶም መንእሰያት ዝቐሰምዎ ፍልጠት ኣብ ባይታ ንክሰርሕሉ ምምሕዳር እቲ ንኡስ ዞባ ከም ዝተሓባበሮም ገሊጹ። ሃማመተኤ ንኡስ ዞባ ተሰነይ ኣብ ዝሓለፈ 4 ዓመታት ልዕሊ 500 መንእሰያት ብሞያ ከም ዘሰልጠነ ሰነዳቱ የመልክቱ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሓበራዊ ወታደራዊ ልምምድ ደቡብ ኮርያን ኣሜሪካን ዝመጽእ ወርሒ ነሓሰ ክካየድ ምዃኑ ሰብ መዚ ደቡብ ኮርያ ሓቢሮም። ደቡብ ኮርያ ነዚ ትገልጽ ዘላ፣ እቲ ልምምድ ንዲፕሎማስያዊ ምዕባለታት ሓውሲ ደሴት ኮርያ ብኣሉታ ዝጸሉ ምዃኑ እትገልጽ ሰሜን ኮርያ ክካየድ ከም ዘይብሉ ኣብ ትጽውዓሉ ዘላ እዋን እዩ። ይኹን እምበር፣ ኣዘዝቲ ሰራዊት ደቡብ ኮርያ፣ እቲ ልምምድ ወታደራዊ ዝምድና ሃገሮምን ኣሜሪካን ካብ ምድንፋዕ ሓሊፉ ካልእ ተልእኾ ከም ዘይብሉ ብምሕባር፣ ኣብቲ ዝተመደበሉ ግዜ ከም ዝካየድ ኣፍሊጦም ኣለዉ። ፕረዚደንታት ኣሜሪካን ሰሜን ኮርያን እቲ ሓበራዊ ልምምድ ክውንዘፍ ምዃኑ ዝሓለፈ ወርሒ ሰነ ኣብ ሰሜን ኮርያ ኣብ ዘካየድዎ ርክብ ከም እተረዳድኡ ጸብጻባት ይጠቕሱ። በዚ ድማ ሰሜን ኮርያ ዝተወጢኑ ዘሎ ወታደራዊ ልምምድ ነቲ ስምምዕ ዝጥሕስ ምዃኑ ብምውቃስ ብኣግኡ ኮኒናቶ ኣላ። እዚ ሓድሽ ልምምድ ቅልውላው ሓውሲ ደሴት ኮርያ ንምዕራፍ ዝካየድ ዘሎ ዲፕሎማስያዊ ንጥፈታት እወታዊ ውጽኢት ከም እተረኽቦ ዝግለጸሉ ዘሎ እዋን እዩ ክካየድ ተመዲቡ ዘሎ። ተግባራዊ እንተኾይኑ ድማ እቲ ቅልውላው ኣብቲ ዝነበሮ ከይምለስ ናይ ቀረባ ተዓዘብቲ ስግኣቶም ይገልጹ። ኣብ ማእከላይ ሸነኽ ፖርቱጋል ተኸሲቱ ዘሎ ባርዕ መሮር ሰብኣውን ንዋታውን ክሳራታት የውርድ ኣሎ። በቲ ገና ክግታእ ዘይከኣለ ሓደጋ ብውሕዱ 20 ሰባት ከም ዝቖሰሉ ዝሓበሩ ሰብ መዚ እታ ሃገር፣ ኣሽሓት ከም እተመዛበሉ ኣረዲኦም። ብዘይካዚ፣ በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 5,000 ሄክታር ጫካ ከም እተሃሞኸ ክግለጽ እንከሎ፣ ኣብ ልዕሊ እንስሳታት ዘገዳም ድማ ከቢድ ጉድኣት ወሪዱ። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ክግታእ ከም ዘይከኣለ ተፈሊጡ ኣሎ። ኣብቲ ከባቢ ዘሎ ንፋስ ዝዓብለሎ ውዑይ ኩነታት ኣየር ነቲ ስርሒት ይዓናቕፎ ምህላዉ፣ ናብ ካልእ ከባቢታት ከይልሕም ስግኣት ኣሎ። ኣብ 2017 ኣብ ፖርቱጋል ብዝተኸስተን ኣብ ታሪኽ እታ ሃገር ዝሓየለ ምንባሩን ዝተገልጸ ሓደጋ ባርዕ መሮር፣ ልዕሊ 60 ሰባት ከም ዝሞቱን 250 ከም ዝቖሰሉን ናይ ሽዑ ጸብጻባት የረድኡ። ልዕሊ ክልተ ሲሶ ክፋል ሕቡራት መንግስታት ኣሜሪካ ብክቱር ዋዒ ተጠቒዑ ከም ዘሎ ማዕከናት ዜና ዓለም ኣቃሊሐን። መሰረት እቲ ሓበሬታ፣ ኣብ ገለ ከባቢታት ኣሜሪካ መጠን ዋዒ 46 ዲግሪ ሴንቲግሬድ በጺሑ ከም ዘሎ፣ ብሰንኩ ድማ ብውሕዱ ሽዱሽተ ሰባት ከም ዝሞቱን ልዕሊ 200 ሚልዮን ብኣሉታ ተጸልዮም ከም ዘለዉን ተፈሊጡ። እቲ መጠን ዋዒ ኣብ ሳልስቲ እዚ ክውስኽ ተኽእሎ ከም ዘሎ፣ ከም ሳዕቤኑ ሰብኣውን ማሕበረ ቁጠባውን ክሳራታት ክውስኽ ከም ዝኽእል ብኣግኡ ተኣሚቱ ኣሎ። በዚ ዝተሻቐለ መንግስቲ ኣሜሪካ ህዝቢ ምንቅስቓሳቱ ከጉድል ጸዊዑ ኣሎ። እዚ ከምዚ ኢሉ እንከሎ፣ ኣብ ገለ ክፋል ካናዳ ተኸሲቱ ብዘሎ ተመሳሳሊ ኩነታት ኣየር መንግስቲ ናይ መጠንቀቕታ መልእኽቲ ኣመሓላሊፉ። ኣብታ ሃገር ብሓፈሻ ኣብ ከተማ ቶሮንቶን ከባቢኣን ድማ ብፍላይ መጠን ዋዒ ኣስታት 45 ዲግሪ ሴንቲግሬድ ከም ዝበጽሐ እዩ ዝቃላሕ ዘሎ። ኣብ ዝሓለፈ ወርሒ ሰነ፣ ሰፊሕ ክፋል ኣህጉር ኤውሮጳ ክብረ ወሰን ብዝሰበረ መጠን ዋዒ ከም እተጠቕዐ ይፍለጥ። ወርሒ ሰነ 2019 ኣብ ታሪኽ ኣብ ተመሳሳሊ ወርሒ ካብ ዝተመዝገበ መጠን ሙቐት ክብረ ወሰን ከም ዝሓዘት መጽናዕታዊ ጸብጻብ ትካል ምሕደራ ውቅያኖሳትን ጠፈርን ኣሜሪካ ምሕባሩ ይዝከር። መሰረት መጽናዕታዊ ጸብጻብ ኣብ ናይ ሎሚ ዓመት ወርሒ ሰነ ማእከላይ መጠን ሙቐት ዓለምና 16.4 ዲግሪ ሴንቲግሬድ ምንባሩ ክፍለጥ ተኻኢሉ ኣሎ። ጠንቂ እዚ ንህይወት ዝፈታተን መጠን ዋዒ ዓለማዊ ምምዝባል ክሊማ ምዃኑ ክኢላታት ኣከባቢ ይገልጹ። ኣሜሪካ ኣብ ስዑድ ዓረብ 500 ወታደራት ከተዋፍር ምዃና ማዕከናት ዜና ንሰብ መዚ ኣሜሪካን ስዑድያን ብምጥቃስ ኣቃሊሐን። ዕላማ ተልእኾ ዞባዊ ጸጥታ ብሓፈሻ ረብሓታት ኣሜሪካ ድማ ብፍላይ ንምውሓስ ምዃኑ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ ኣሎ። ብዘይካዚ ኣሜሪካ ዝተራቐቓ ነፈርቲ ውግእን ሚሳይላትን ክትልእኽ ውጥን ከም ዘለዋ ተገሊጹ። ኣሜሪካ ኣብ ስዑድያ ወታደራት ክትዋፍር ድሕሪ 2003 ንፈለማ ምዃኑ ጸብጻባት የረድኡ። እዚ ወታደራዊ ተልእኾ ነቲ ኣብ ወሽመጥ ዓረብ ተኸሲቱ ዘሎ ወጥሪ ካልእ ኣንፈት ከየትሕዞ ንኹነታት ዞባ ብቐረባ ዝከታተሉ ወገናት ስግኣቶም ይገልጹ። ኣብ ፔሩ ንጡፍ እሳተ ጎመራዊ እምባ ኢቡናስ ብ20 ሓምለ ብምንታጉ ማሕበረ ቁጠባዊ ጸገማት ፈጢሩ። እቲ ነትጒ ጽዑቕ ኢግታ ትክን ደሮናን ብምስዓቡ ኣሽሓት ነበርቲ ናይቲ ከባቢ ከም እተመዛበሉ ሰብ መዚ ፔሩ ሓቢሮም። መንግስቲ ፔሩ ኣባላት ስርሒት ምድሓን ህይወት ሃገሩ በቲ ሓደጋ ንዝተመዛበሉ ግዳያት ንምርዳእ ንጥፈታቶም ከሐይሉ ጸዊዑ ኣሎ። እዚ ከምዚ ኢሉ እንከሎ፣ እቲ ትክን ደሮናን ንክሊ ኣየር ጎረቤት ሃገር ቦሊቭያ ብምዕብላኹ ኣከባብያዊ ጸገማት ከም ዝፈጠረ ይግለጽ ኣሎ። ብኻልእ ወገን፣ ኣብ ኢጣልያ እሳተ ጎመራዊ እምባ ኢትና ኣብ ተመሳሳሊ ዕለት ብምንታጉ ማሕበራውን ኣከባብያውን ጸገማት ከም ዝፈጠረ ተገሊጹ። እቲ እምባ ክነቱግ እዚ ንፈለማ ግዜ ከም ዘይኮነ ዘመልከቱ ጸብጻባት፣ ከም ሳዕቤኑ ህዝባዊ ምምዝባል ከስዕብ ከም ዝጸንሐ የረድኡ። ናይ መወዳእታ ዜና። ኣብ ደቡብ ኮርያ መስሕብ በጻሕቲ ዝኾነ ዓመታዊ ፌስቲቫል ጭቃ ብ19 ሓምለ ኣብ ወደባዊት ከተማ ቦየንግ ተኸፊቱ። ነዚ ንመበል 22 ዓመቱ ዝካየድ ዘሎን ኣሽሓት ዜጋታት እታ ሃገር ዝሳተፍዎ ዘለውን ፌስቲቫል ካብ ሓያሎ ሃገራት ዝመጹ ብዙሓት በጻሕቲ ይዕዘብዎ ኣለዉ። እዚ ብጭቃ ምትህራምን ኣብ ጭቃ ምንኩብላልን ዘጠቓልል ፌስቲቫል ኣካል ባህሊ ደቡብ ኮርያ ኮይኑ ይቕጽል ከም ዘሎ እዩ ዝሕበር። ደቡብ ኮርያውያን ጭቃ ንቆርበት የለሳልስን የልምጽን ምዃኑ ብዘለዎም እምነት፣ ነቲ ፌስቲቫል ዓመት መጸ ብዝሰፍሐ መልክዑ ከም ዘካይድዎ ጸብጻባት ይሕብሩ። እዚ ናይ ሎሚ ዓመት ፌስቲቫል ክሳብ 28 ሓምለ ክቕጽል እዩ። ባርከ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናድኦና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት።